እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣብ ዝተፈላለየ ኩርናዓት ዓለም ኮንኩም ንኣገልግሎት ሬድዮ ሰላምና ትከታተሉ ዘለኹም ክቡራትን ፍትዋትን ሰማዕቲ ሰላምና፣ ካብ እግዚኣብሔር ኣቦና ፀጋ ምሳኻትኩም ይኹን እናበልና ድሕሪ መዝሙር እቲ ዝሓለፈ ሰሙን ዝጀመርናዮ ብዛዕባ ንመበለታት ምድጋፍ ዝምልከት ሎሚ ድማ ካልኣይ ክፋሉ ንመወዳእታን ሒዝና ክንቀርብ ኢና ሓቢርና ንከታተል። ምድሪ ብዳ ፅሙይ በረኻ ይወተይ ከይጠፍ እና ሓለኻ ፀላተይ ኩሉ ምስገበቡኒ መውፅ የብልካን ውን ምስበሉኒ ኣብቲ ኣፃም ርኺብካ ነብሰይ ተኽላኺንካ ከምን ሓልኻ ከምዘይትጋግ ሽዑር ኣብ ስራሕካ ከምዘይትጋገር የካ ኣይትጋገን ኢኻ ኣብ ስርሑ ከምዘይጋገር እዩ ኣይጋገን ኢለፀዊዕ እዩ ብርሃን ኩሉ መፀል መጀኒ ረዳም ዘይድለይ ዘስማዓኒ ኩሉ ዘይህሉ ዘለኻ ስኻ ሂወተይ ዓሊኻ ኣስጊርካ ነንዲኻ ከምዘይ ትጋግ ሽዑር የካ ትጋግኒኻ ክቡራትን ፍትዋትን ሰማዕቲ ሬድዮ ሰላምና፣ ኣብ ዝሓለፈ ሰሙን ንምበለታት እውን ተስፋ ኣሎ ዝብል ኣርእስቲ ጀሚርና ነርና። ሎሚ ድማ ንዑይና ክንቅፅሎ። ንምዝኻር ግና ኣብ ዝሓለፈ ሰሙን ብፍላይ ብዛዕባትን ክልተ መበለታት ኣብ ብሉይ ኪዳንን ኣብ ሓድሽ ኪዳንን ዝነበራ ርኢና ነርና። እታ ኣብ ብሉይ ኪዳን ዝነበረት መበለት ዘለዋ ኩሉ ንኤልያስ ዝሃበት እሞ እግዚኣብሄር ድማ ብኸመይ በረኸት ከም ዝባርኻ ርኢና ነርና። እቲ ሓንቲ ድማ ኣብ ሓድሽ ኪዳን ዝነበረት መበለት ሰበይቲ ዘለዋ ኩሉ ኣብቲ ምፅዋት ገንዘባ ዝወፈየት ጎይታ የሱስ ክርስቶስ ድማ ብኣዝዩ ዓብዪ ንኣዳ ከም ዝነኣዳ ርኢና ነርና። ሎሚ ድማ እተሪፍና ዘሎ ክንርኢና ሓቢርና ንከታተል። ንመበለታት እውን ተስፋ ኣሎ። ኣብ ሂወት ሰብ ዝገጥም ዝተፈላለየ ናይ ሂወት ፀገም ኣዝዩ ብዙሕ እዩ። ካብቲ ገለ ፈተናታት ኣብ ውሽጢ ቤተሰብ ዝረአዩ ብዙሓት ቤተሰባት ብዝተፈላለየ ዝዓይነት ፀገም ይውቅዓን ይሓልፋን እየን። እቲ ፀገም ኩሉ ብብሓደ ንምዝርዛሩ ግዜ ስለ ዘወስድ ሎሚ ሓደ ብፍላይ ኣብ ልዕሊ ኣዴታ ዝረአ ብድሆ ክንደሰሲና። ኣብ ሃገርና ብባህርያ እውን ሰብ ብዝፈጠሮ ኩነታትን ሰብኡተን ዝሰኣነ ኣዴታት ማእለይ ኣይብለንን። ሰብኡተን ረሓሪሐምዎን ናብ ካልእ ኸይዶም ኣደዳ ስቃይን ጭንቀትን ዝኾና ሒደት ኣይኮናን። ብፍላይ ሕጂ ብዛዕባ እቲ ኣብ ቤት ኣምላኽ ብኣመንቲ ብዙሕ ኣቓልቦ ዘይወሃቦ ግና ሓላፍነትናን ግቡእናን ምዃኑን ድማ ቓል ኣምላኽ ዝነግረና ብዛዕባ መበለታት ወይ ድማ ብዛዕባ ሰብኡተን ዝሞተን ኣዴታት ክንዛረብ ኢና። ፆራ ናብ ኣምላኽ ዝደርቤት መበለት ሰበይቲ ሓዘን ምፍላይ ከቢድ ዝኾነ ፀውሪ እዩ። ብፍላይ ብዙሓት ሰብኡተን ዝመትዎን ኣንስቲ ክሳብ ክንደይ ናይ ጓሂ ፀሩ ከም ዘለዎን ንሰን በይነን ጥራይ የን ዝፈልጦ። ሰብ ንግዜኡ ጥራይ እዩ ከፀናንዓካ ወይ ድማ ንእሽተይ ነገር ብምሃብ ክዕርፈካ ዝኽእል። ሓደ ግዜ ሓደ ሰብኣይ ኣገዲፍዋ ዝኸደ መበለስ ሰበይቲ ኣብ ዘመን ነቢ ኤልሳ ነበረት። እዛ ሰበይቲ ሞስ ሰብኣያ ኸይኣኽላ ተወሳኺ ሰብኣይ ሰፍ ዘይብል ዕዳ ሓጂ ግላ እዩ ኸይዱ ዕዳኣ ክትከፍል ዘይመኽኣላ ጥራይ ዘዕደያ ሰብኣይን ደቃ ክምንዝዕ መፀ። ሰብኣያ ሲኢና ሕጂ ከዓ ደቃ ሓዘን ኣብ ርእሲ ሓዘን ጓሂ ኣብ ልዕሊ ጓሂ። እዚ ታሪክ እዚ ግና ኣብኣ ዝተፈፀመ ጥራይ ኣይኮነን ኣብ ብዙሓት ኣዴታት ኣብ ሃገርና ዝተፈፀመ እዩ። ብፍላይ ኣብዚ እዋን እዚ ብዙሓት ብዋሂ ልቢ ኣብዘይ ሕማመን ዝበፅሓ ናይ ጓሂ ዕዳ ዝኣሰረንን ባርያ ዝገበረንን ማእለያ የብለንን። ናብታ ሰበይቲ ንመለስ።
እዛ ሰበይቲ ግና ኣብ ከምዚ ዓይነት ዓዘቕቲ ህይወት ክትነብር ኣይመረፀትን። ካብኡ ክትወፅ ዘልያ እቲ መውፅእ ድማ ሓደ ምዃኑ ተረዲእዋ። ንሱ ድማ እቲ ንኣብርሃምን ንኢሳቅን ያዕቆብን ንፀውዐ ኣምላኽ። ነዚ ድማ እንታይ ክትገብር ከም ዘለዋ ናብቲ ነቢ ኤልሳ ዝኸደት። ሎሚ ብሩኻት ኣሕዋተይን ኣዴታተይን፣ ኣብ እዋን ሓዘንን ጓህን ጭንቀትን መከራን እቲ እንከ ክትገብርኦ ዘለክን ንመፍትሒ ናብ ኣምላኽ ምቕራብ ጥራይ እዩ። እተን ተስፋ ኣብ ኣምላኽ ዝገበራ መበለታት ከምኡየን ገይረን ብርግፅ መንፈሳዊ ሓላፍነት፣ ኢኮኖምያዊ ፆር፣ ስነ ኣእምራዊ ፀቕጢ ዓብዩ። ግና ብኣምላኽ ንስኽን ሕሱባት ይኽን ንኣምላኽ ምእማንክን ጥራዩ እትእንከ መውፂ ካብኣትኽንኦ ዘለኽን ዓዘቕቲ ከመይሲ ንሱ ኣቦ መበለታትን ጠበቓ ዘኽተማትን ስለ ዝኾነ። ዳዊት ክዝምር ከሎ ነፍሰይ እኳ እንተተሓለለት ካብ ወሰን ምድሪ ግና ናብኻ ክእውየ ከም ዝበሎ ውሽጣዊ ነፍስኽናኡ ጥራይ ምእዋይ ይምሃር። እዚ መንፈሳዊ ዝሕጊ ረዚን ዝኾነ ምፅናዕን ተስፋን ከምጻልክን እዩ። ንእግረ መገደይ እውን እተን ብዝተፈላለየ ምኽንያት ሰብኡት ምሳኸን ዘየለዉ ኣሕዋተይን ኣዴታተይን ኣምላኽ ከም ዝሓልየልክን ከም ዝግደሰልክን ኣይትረስዓ። ንሱ ነገርክን መሰልክን ክወልድ እዩ። ፍትሒ እንተ ተደፊኑክን ኣምላኽ ሰማይ ፍትሒ ኣውፃልክን እዩ። ጥራይ ተስፋኹን ኩሉ ናብኡን ብኡኡን ይኹን። ናብታ መመለስ ሰበይቲ ክንምለስ፣ ናብ ኤልሳ ምስ መፀት ካብቲ ናይ ኣምላኽ ሰብ መፍትሒ ረኺባ በታ ዝነበረ ሒደት መቕረሰሚቶ ዘይቲ ኣብ ቤታ መለኮታዊ ዝኾነት ተኣምረት ተገይሩ ዕዳኣ ኸፊ ኢላ ሓርያ ወፅያ። ሎሚ ብሩኻት ኣሕዋተይ ናብ ኣምላኽ ምቕራብክንን ጾርክና ኡምድርባይክን ጥራይ እዩ። መለኮታዊ ዝኾነ ስራሕ ኣምላኽ ኣብ ህይወትክን ክገልጾ ዝገብሮ እምበር ሓዘንን ቁዝማን ጓህን ኩሉ ፋይዳ የብሉን። ስለዚ ከምዛ ሰበይቲ እዚኣ ነገርክን ኩሉ ምስ ኣምላኽ ይኹን። ኣምላኽ ኣብ ሕምብርቲ ቤትክን ኣትዩ ተኣምራት ክገብር ዝጨንቆን ዝሰኣኑን ነገር እየሎን። ዘመን ህይወታ ኣብ ቤት ኣምላኽ ዝነበረት መበለስ ሰበይቲ ኣብ መፅሓፍ ቅዱስና ሓንቲ ኣዝያ ተገርም ሰበይቲ ኣላ። እዛ ሰበይቲ እዚኣ ሰብኣያ ካብ ዝሞታ ነዊሕ ሓጊራ ሃና ጓል ፋኒኤል እያ ትበሃል። ቃል ኣምላኽ ብዛዕባኣ ክነግረና ከሎ ካብ ወሰን ኣሴር ድማ ሃና ጓል ፋኒኤል ንሳ ኣዝያ ዝኣደገት ሰበይቲ ነበረት። ካብ ድንግልና ኣሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤት መቕደስ ከይወፀት ብፆምን ጸሎትን ለይትን መዓልትን ንኣምላኽ ተገልግለው ነበረት። ንሳ ውን ሽዑ ናብኡ መፂኣ ንኣምላኽ ኣመስገነቶ። ነቶም ርሓን የሩሳሌም ፅበይ ኩሎም ከኣብ ዛዕባኡ ተዛረበቶም። ሃና ጓል ፋኒኤል ብሞት ሰብኣያ ብሓዘን ተጎዲኣ ትኸውን እያ። ግና ዝ ሓዘን እዚ ካብ ቤት ኣምላኽ ኣይርሓቓን። እኳ ደኣ ዕላማ ኣምላኽ ተረዲኣ ቀረባ ኣምላኽ ክትከውን ገይርዋ። ኣዴታት ብፍላይ ሰብኡት ዝሞትኹን ኩሉ ግዜ ናሓዘንክን ካብ ቤት ኣምላኽ ክትረቓ ዘይኮነስ መሊስክን ቀረባ ኣምላኽ ኮንክን ኣብ ቤት ክትከላ ክስረታዩ ፍቓዱ። ሃና እታ መበለት ነቲ ፅበዮ ዝነበረት ምድሓን እስራኤል ሪኣቶ ብዛዕባኡ ከዓ መስኪራ። ኣብ ሃገርና ብዙሓት ኣዴታት ሰብኡተን ዝመትውን ኣድማዕ ስራሕ ኣምላክ ክስራሕ ከለዋ ብዓይንና ርኢና ኣሎና። ነዚአን ከምዚ ዝበላ ጀጋኑ ኣዴታት እሞ ድማ ናይ ሰብኣይን ሰበይትን ሓላፍነት ተሰኪመን ዝኸዳ ኣጆኽን ነቲ ምድሓን እስራኤልን ምድሓን ምብራህ ኣሕዛብ ዝኾነ የሱስ ፊት ንፊት ብክብሪ ትርእያሉ እዋን ርሑቕ ኣይኮነን። ነዘን ከምዚ ዝኣመሰለ ኣዴታት ኣብ ዕዩ ኣምላኽ ብፍላይ ድማ ኣብ ጸሎት ሓላፍነት ምሃብ ከመይ በረኸት እዩ። ኣብዚ እዋን እዚ ካብ ብዙሕ ምስክር ንሰምዖ ዘለና በይዒንትና ዝረኣናዮ እዘን ኣዴታት እዚኣተን ከም ሃና ጓል ፋኒኤል ብጸሎት ዝተግሃ ዘለዋ ኣምላኽ ክንዮ ሓዘን ክንን ምረት ክንን ኮንክን ኣብቲ ነቓዕደው ክትብላ እሞ ድማ ንብዙሓት ምፅናዓን ምትንሳኣን ክትኮና እዩ ዝደልየክን ዘሎ። እቲ ሃዋርያ ጳውሎስ ንጢሞቴዎስ እታ ንበይና ትነብር ተስፋ ብእግዚኣብሔር ትገብር ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ ዝበሎ ኣባኽን ክውን ክኸውን ሎሚ ምስ ኣምላኽ ምንባር ወስና። ኣምላኽ ኣብ ቤቱ ዘቐመጠክን ክቡራት ዓናቑ ምዃንክን ኣይትዘንግዓ። ከምቲ ካሌብ ገና ሓይለይ ከምቲ ብንእሰይ ከለኹ እዩ ዘሎ ዝበለ ንስኽን ድማ ኣምላኽ ከምኡ ክትብላ እዩ ዘለየክንን ጽዋዓክንን ዘሎ። ብተወሳኺ ንስኽን ኣርኣያ ናይ ቅዱሳን ንምዃን ዘሎ ተኽእሎ ዓብዩ። ነዚዩ ደጊሙ ሃርያ ጳውሎስ ንጢሞቴዎስ ብዛዕባ መበለታት ክጽሕፍ ከሎ ሰናይ ግብሪ ተመስከረላ፣ ውሉዳ ዘዕበየት፣ ጋሻ ተቐበለት፣ እግሪ ቅዱሳን ዝሓፀበት፣ ንጸበብኦም ዘርሃወት፣ ሰናይ ግብሪ ዘበለ ሰዓበት፣ ካብ 6 ዓመት ዘይነኣሰት ሰበይቲ በዓልቲ ሓደ ሰብኣይ ዝነበረት ከም መበለት ኮይና ትቈጽር ይብሎ። ለምን በኣር ኣዴታት እዚ ዓይነት ክብሪ ዘለዎ ኣገልግሎት ንምግልጋል ምስ ኣምላኽ ንምዃን ወስና።
ብፍላይ ሰዓብቲ ክርስቶስ ምዃንና ንምስክር ሰባት ነዘን ከምዚ ዓይነት ኣዴታት እንሕግዘሉ መንገድታት ከምዘሎ ደጊመ ክሕብረኩም ይፈቱ። እተን ብዝተፈላለየ ምኽንያት ሰብኡተን ብሞትን ካልእን ዝተፈለይዎን ኣዴታት እንሕግዘሉ መንገዲ ድማ ቀዳማይ ብህያምናን ገንዘብናን እዩ። ሰብኡተን ዝመትውን ወይ ድማ ዝተፈለይዎን ኣዴታትን ኣሓትን ዝሓልፍኦ ናይ ናብራ መግደራ ኣዝዩ ዓብዪ እዩ። ብዝተፈላለየ ናይ ኢኮኖሚ ፀገም እየን ዝሓልፋ። ከምቲ እታ መበለት ሰበይቲ ኢኮኖምያዊ ፀገም ኣጋጢምዋ ናብ ኤልሳዕ ዝመፀት ትቐንዲ ጉዳያ ኢኮኖማዊ ፀገም እዩ ነይሩ። ብተኣመርታዊ መገዲ ድማ ተፈቲሑ። ሎሚ ነዘን ብዝተፈላለየ ናይ ናብራ ፀገም ዝሓልፋ ኣዴታት ኣምላኽ ከምቲ ኣምራት መፍትሒ ዘቐመጦ ነገር ንሕና ምዃንና ዶ ንፈልጥ? ሓደ ግዜ ይበሃል ሓንቲ ኣደ ንሓንቲ ኣዝዩ ሃብታም ሰበይቲ ዝብላዕ ክትባ ትልምና እሞ እቲ ሃብታም ሰበይቲ ድማ ብቁጥዕ መንፈስ ካብ ንዓይ ትልምኒ ግዳ ነቲ ስለ ኣምላኽ ኢልኪ ትልምንኒ ዘለኹ ኣምላኽ ዘይተሓትዮ በለታ። እታ ሰበይቲ ድማ ጓለይ ኣምላኽ ደኣ ልማኖይ ሰሚዒዩስ ንዓኺ በዓል ፀጋ ካብ ዘሎኪ ከተካፍልኒ እንድዩ ኣብዛ ምድሪ ኣቕሚጥ ክበለታ። እወ ሎሚ ኣነ ንስኻትኩምን ኣምላኽ ብንኽእሉ ኩሉ ኣብ ናብራ እተን ኣዴታት ገለ ሃጓፍ ክንዓብስ እዩ ኣቐሚጥና። ምናልባት እንኽእሎን ዘለናን ውሑድ ክኸውን ይኽእል እዩ። ግና ኸ ዋላታ ዘላትና ውሕቲ ትኹን ነዘን ኣዴታ እዚኣተን ክንሕግዘን ከለና ኣብ ህወተን ዘምፀ ለውጢ ክህሉ ናይ ግድን እዩ። ምስላ ኣበ እውን ኣሎ ሓምሳ ለሚን ንሓደ ሸኽሙ ንብዙሓት ግና ፎስ እዩ ከም ዝበሃል ኩላህና እታ ዝከኣለትና ዓቕምና እተደኣ ጌርና ነዘን ኣዴታት ክንሕግዘን ንኽእል ኢና። ካልኣይ ንሕግዘሉ መገዲ ድማ ቀረብአን ኮይንና ብፀሎት ትኻፍል ፀረን ብምዃን እዩ። እዘን ኣዴታትናን ኣሓትናን ካልእ ክንዮ ኢኮኖምያዊ ፀገም ኣብ ውሽጠን ዝተፈጥረ ሃጓፍን ፀገምን ኣሎ። እዚ ብሰንኪ በዓል ቤተን ምስአን ዘይምህላውን ዘጋፅመን ስብራት ልቢ ቀሊል ኣይኮነን። ከምቲ ቓል ኣምላኽ ዝብሎ ድማ ስጋ እንተሓመ መንፈስ ይድግፎ፣ መንፈስ ዘተሰብረ ግና መን ይድግፎ ዝብል ውሽጢኻ እንተተሃስዩ ሳዕቤኑ ክንዮ ጥዕናውን ስነ ኣእምራውን ሓሊፉ ኣብቲ መንፈሳዊ ህወትካ ከይተረፈ ዘብፀ ለውጢ ቀሊል ኣይኮነን። ወትሩ እዘን ኣዴታት ስለምንታይ ኣነ ሓጢኣተኛ ስለ ዝኾንኩ ድዩ፣ ስለምንታይ እዚ ወሪድኒ ዝብል ተፈላለየ ሕቶታት ክህልወን ይኽእል እዩ። ነዚ ድማ ኢና ኣጅኹን እናበልና ብፀሎት እናደገፍና ፀሮን ተሰኪምና ንምትብዕን ምስ እንደው ክንብል ኣምላኽ ዘሊና። ካብቲ ሓደ ካብ ኣምላኽ ዝተዋሃብናዮ ሓደራ ድማ ፆር ሓድሕድና ክንፀውር እዩ። ብፍላይ ኣብ ሮሜ 15 ክዛረብ ከሎ ጥቕስ ሓደ ማለት እዩ ንሕና ብርቱዓት ዝኾንና ድኻምተን ድኹማት ክንፀውር ንርእስና እውን ባህ ከይነብል ይግባአና ይብል። ስለዚ እምበኣር ድኻመን ጓሂኤን ፆሮን ክንፀውር ይግባአና፣ ናይ ውሽጠን ስብራት ክንርድኦ ይግባአና፣ ኣምላኽ ዕላማ ከም ዘለዎ ከነርኤን ይግባአና። ምክንያቱ ኣምላኽ በዚ ከምዚ መንፈስ ተደሪኽና እናደገፍና ፍቕርናን ሓልዮትናን ክንገልፀለን እዩ ዝደልየና። እቲ ሳልሳይ መንገዲ ድማ ወትሩ ዳሃየንን ሃለዋትንን ንግበር። ምንም እኳ ኣብ ላዕሊ ተንኪፍናዮ እንትኾንና ነዘን ኣዴታት እዚኣተን ዳሃየን ምግባር ክሳብ ክንደይ ኣገዳሲ ምዃኑ ክንፈልጥ ይግባአና። ኣብ እዋን ሓዘን ኩሉ ሰብ ንዝተወሰነ እዋን ምሳኻ ይፀንሕ እዩ፣ ይዕልል፣ ይስሕቕ፣ ይዘናጋዕ። እቲ ሓዘን ምስተወድአ ግና ዳርጋ ኩሉ ሰብ ነናዋኒኑ ስለ ዝኸይድ እቲ ሓዘን ኣጋጢሞ ዘሎ ሰብ ድሕሪ ዝተወሰነ እዋን ሃጓፍን ፅምዋን እዩ ዘጥቅዖ። ስለዚ ንሕና ነዘን ኣዴታትን ኣሓትን ብንኽእሎ ኩሉ ዳሃይ ክንገብር ይግባአና። ቴሌፎን እንተኮይኑ ንደውለለን፣ ደብዳቤ እንተኮይኑ ንፅሓፈለን፣ ብኣካል ምብፃሕ እንተኮይኑ ከይድና ምስኣተን ቡንሻሂ ንበል። ብሓዘን ተረሚሰን ገዛእ ርእሰን ከይድርብያን ከይውድቓን ብዝተኻእለ መፀን ናብ ንቡር ንምምላሰን ንደግፈን ንሓግዘን፣ ናብቲ ንቡር ክምለሳ ድማ ዝከኣለና ኩሉ ፃዕሪ ንግበር። እዚ ንሕና ንገብሮ ዘበለ ኩሉ ድማ ንዓኣተን ካብ ናይ ሓዘን ማእሰርቲ ኣውፂውን ኣላቂቁን ንሳተን እውን ንኻልኦት ክሕግዛን ክረድኣን ክንሪአን ኢና። ስለዚ ብዝተኻእለ መጠን ነተን ብዝተፈላለየ መንገዲ ሰብኡተን ብሞትን ብኻልእን ዝተፈለይዎን ኣዴታትን ኣሓትን ንምሕጋዘን ኣምላኽ ፀጋን ሓይልን የብዝሓልና።
ክብራ ሰማዓቲን በአር መልእክትናን ምጥቀላል አዴታት አጅኹን ተስፋን ክብርናሎ ከም ኡነፍሶ ወከፍና ተንሰውተን ዝመትወንን ብስተፈላለየ ምክንያት ሰውተን ሰአና ክንድግፈን ሐላፍነትናን ክርስቲያናው ግቡናን ምኻኑ ንፍለጥ አምላኽ ይባርኽኩም ساقل لو تدمت سلامنا أخم زلخم كبرات فتوات سمعتنا كأجيلو دماء حاونا ونقلاوي داويت ولد مريم أب حادارنا سنعات كنكاوز دقفنا نقرات انتايا مزبلا السمورو نلومي كدما يكفال كأربرنا يو حبيرنا نكتاتل أسرع كاخم زي تقاقري كنا هاي تقاقن هاي تقاقن هاي تقاقن تقاقن كبرات سمعت ريدي سلامنا بسم قويتانان مدحينان يسوس كرسوس سلامكم لكم فتو ካብ ዝቐጽልና ብዛዕባ ቤተሰብ ንመሃረሉ ክርኢና ንዝቕጽላ ሰለስተ ሰሙናት ኣብ ሓዳር ጽኑዕ ኮይንና ክንነብር ዝገብሩና ሓቀታት ዝብል ኣርእስቲ ክንመሃሪና ተቐዳመይቲ ሎም መዓልቲ ብሓባር ንካፈላ ድማ የኣኽለኒ ምባል ዝብል ክኸውን እዩ ሓዳር እምበኣር ጽኑዕ ኮይኑ ንኽነብር ዝገብርዎ ሓቀታት ኣሎ እዚ ሓቀታት እዚ ኣብ ሓዳር ምዝፍጸምን ሓዳርና ጽኑዕ ኮይኑ ክነብር ይሕግዙና ክልተ መጻምቲ ሓዳር መስሪቶም ጸኒዖም ውላድ ወሊዶም ከይወለዱን ኣብ ኩሉ ጉዕዞ ህይወቶም ብኸመይ መንገዲ ንሓዳሮም ክመርሕዎም ከም ዘለዎም ሓቀታት ሓዳር ዝበሃል ኣሎ ካብዚ ሓቀታት ሓዳር ዝወፂእኻ እትነብሮ ናብራ ኩሉ ግዜ ንሓዳርካ ኣብ ሓደጋ ዘእትዩ እምበኣር ከስ ሎም መዓልቲ ንሓዳርና ጽኑዕ ኮይኖም ካብ ዝገብርዎ ሓቀታት ሓደ የኣኽለኒ ምባል ዝብል ክኸውን እዩ ነዚ ናይ ሎም መዓልቲ ቀዳማይ ኣርእስትና የኣኽለኒ ምባል ዝብል ባህሪ ኣብ ሓዳር ሒዝካ ከመይ ጌርካ ክትነብር ከም ዘለካ ንምንታይ ይጠቕመና የኣኽለኒ ምባል ኢልና ክንሓስብን በዚ መንገዲ እዚ ድማ ኣጸቢቕና ንሓዳርና ጽኑዕ ኮይኑ ኣምላኽ ድማ ብኩሉ ክድግፈና መንገድና ጥጡሕ ሓዳርና ቅሳነት ዘለዎ ዕረፍቲ ሰላም ዘለዎ ኣብ ኩሉ ጉዕዞና ከዓ ባህ ዝብል ሓዳር ሒዝና ክነብር ክገብረና እዩ እቲ ንሓዳር ጽኑዕ ኮይኑ ክነብር ዝሕግዘና ድማ እዚ ኣኽለኒ ምባል ዝብል ባህሪ እዩ ኣብ ሓዳር ወይ ኣብ ናብራኻ ኩሉ እዚ ኣኽለኒ ዝብል ባህሪ እንተ ኣለካ ብኩሉ ንዝመፀካ መሰናኸላት ብቐሊሉ ክሰግሮ ዓቕሚ ይህልወካ ኣብ ሓዳር የኣኽለኒ ምባል ዝብል ባህሪ እንተዘያ ማዕቢልካ ብኩሉ ዘጋጥመካ ብድሆታት ክትሓልፎ ኣይትኽእልን ኢኻ ሓዳር ክህነፀሉ ዝግብኦ ባህሪታት ኣለዉ ሓደ ካብኡ ብዘለካ ኩሉ ዓጊብካ መታን ክትነብር የኣኽለኒ ምባል ክትመሃር ኣለካ ሓደ ካብቲ ኣብ ጉዕዞ ህይወት ክንመሃሮ ዘለና እዚ ኣኽለኒ ምባል ዝብል ባህሪ እዩ ኣዴታትና ብዙሕ ግዜ ብዘለዎን ይዓግባ ስለ ዝነበራ ንሰብኡተን ኣየሸግሮኦምን ናይ ጎረባብተን ኣይርእያን በቲ ዘለዎን ይኣኽለኒ ምባል ስለ ዝፈለጣ በቲ ዝረኸብኦን ኣካዊነን ሓዳረን መሪሕን ብዙሓት ቆልዑ የዕብያን ኣብቲ ዝብፃሕ የብፅሓን ነይረን ስለዚ ንሕና እውን ሎሚ ኣብ ሓዳርና ዕዉታት ክንከውን ኣብ ኩሉ ይኣኽለኒ ዝብል ባህሪ ከነማዕብልን ነዚ ባህሪ እዚ ድማ ክንስዕቦ ይግብኣና ብዙሕ ግዜ ካብቲ ናይ ሓዳር ጠንቂ ኮይኑ ዝግለጽ ብዘለካ ዘይምዕጋብ ወይ የኣኽለኒ ዘይምባል እዩ እዚ ነገር ማለት የኣኽለኒ ምባል እንተዘይተለማሚድካ ናይ ካልኦት ክጥምት ጅምር እሞ ነቲ ዘለካ ኩሉ ነገር ትንዕቆ ካብ ናትና ናይ እንዳክስቶ ይበልፅ ብምባል ንሓዳርካ ዘይምርግጋእ ተምፅኣሉ ስለዚ የኣኽለኒ ምባል ዝብል ባህሪ ከም ባህሪ ጌርና ኣብ ህይወትና ከነማዕብሎ ሓዳርና ድማ በዛ ሓቂ እዚ ተመስሪቱ ኣብ ኩሉ ነገሩ እንዳማዕበለ እንዳዓበየ ንኻልኦት ኣርኣያ ኮይኑ ኣብ ዓለም ከም ኮሆብ ደሚቑ ክኸይድ ዘለዎ ተኽእሉ ዓብ እዩ ስለዚ ክቡራት ሰማዕቲ ሓዳር ብሓቀታት እዩ ደው ኢሉ ዝጸንዕ ካብ ሓቀታት ወፂኢኻ እትምርሓሉ ሓዳር ኩሉ ግዜ ንዓኻ ኣብ ሓደጋ የእትወካ የኣኽለኒ ምባል ንሓዳርካ ጸኒዑ ክነብር ይገብሮ እዚ ባህር እዚ ኣብ ክልተ መጻምቲ ኣብ ሰብኣይ ናብ ሰበይትን እንዳማዕበለ እንዳዓበየ ኣብ ዝኸደሉ ግዜ እቶም ንወልዶም ውሉድ እቶም ንዓና ከማርኣያ ገይሮም ዝጥሙትና ሰባት ሓዳሮም ኣብዚ ስለ ዝምስርቱ ንህይወትናን ንሓዳርናን ጥራይ ዘይኮነ ንኻልኦት ከይተረፈ ኣርኣያ ንኾኖም ናይ ጎረቤትና ከምዘይ ንርኢ ዝገብረና እዚ ኣኽለኒ ምባል ዝብል ባህሪ ኣብ ሓዳርና ከነማዕብል ከለና እዩ ሎሚ ብዙሕ ሓዳር ክንሪኦ ከለና ነቲ ዘለዎ ዘይኮነ ዝርኢ ነቲ ኣብ ጎረባብቱ ዘሎ ስለ ዝርኢ እቲ ሓዳሩ ይነቓንቕ
بزحات نت حدار كمرأة غيرهم كريئوا زدليون عنقفات نقولهم سلزي حدار اتز عبي مسرت نايبيتا كريستيان نايها غيرني ات حدارا أبز بحرزي ويدم أبز حق ازي مسريتا اتنبر سدرابيت نبزحات نبرغت تخون اتوم النعبيون ولود يخون اتوم زو قربنا سبات كابانا بزح نقر كمهار يخوليهم از بحرزي كن سعبو كن كئل قدنتا وحلافنتا لنا يا أخلنا زي مبال نبزو حدار أفريس خمزلو أب كبابينا نريئو لنا أب بزوح صحفات كي ترفينا نببينا سلزي كبرى سمعتي حدارنا أبينا حقي تمسريت خمزلو كنفت شي قبعنا زي معقاب نحدارك أب حدقاتيو نمفراس زبت صح زخف أبهريو سلزي كما جيرناينا يا أخلنا مبال إن المهر قداماي مصحف قدس يا أخلنا مبال ناي منفس قدس فرمخانو يمهرناي إذا فرنا منفس قدس زخونة بحري أخلن مبال نحضرنا سأنيعو خنبر أكلو ذقات منا بدهوتات بقليلو خنصغرو عقمن حيليني هبنا مخنياتو كابتي أب حدار خوون زلو حقتات يا أخلن مبال بحري أبتقداماي يسرع سلزي كاب أملاخن مهارو حدا بحري زي أخلن مبال زبليو زي معقاب نايسقا بحريو كاب عالم زي تمهارنايو نحضرنا خفرسيلو حدقان عنواتن كمسألنا خمز غلاء سبيعنا خنفلت قلنا اتخال اي يا اخلا ان مبال ان مهارو دماء كابتن كبرات هديتاتنا كبرات هبوتاتنا زحلفو ابوتاتنا نديتاتنا نكرقو خلنا بتازلاتهم قروب زرخبوا يم عقيبهم زنوبرون يروم ازي دماء حداروم صنع كوينو كنبر جيروهم نبزحات ارأي خوينوم كسعمود اتا حداروم كيدانوم حليوم كنبرو جيروهمي ابزي زبناو عالم زلنايو ازي اخلا ان مبال بحري كبزحات افيو تمت أمتي أبرزمي أبغنت أبزيد اللي مكساس كسع بيت فرد خمس بوس حي جبرا زي معجب كل جزين حدر نوسي زخونا سلزي نزفوسي متان خوننا يا أخلني مبال ناكل تمت أمتي بحر خوينو كوجو عزن أبكلو مجدي هو تم دما كل ما مدوه يجبا أب حدر عوتات كن كون كجبر النازقين إذا حق أزيم سلزي دلخا عوت حدر كتمسرس تمني خات موسى ويكا عود حدار يدلي إلكا ثلاثة زاربكا خونا الكايك إلنيو مخنياتو حقتات رايونا حدار سنع كوينو خنبر زقبروه يا أخلن مبال زيت فلت سدرابيت تغا عنوات كمزلان حداقا خمزقات ما ناتبيقا كتسوع لي قباء أكل يا أخلن زبل بحري كندليون كن سعبون يقباء النايو ننقر كيس عبكاين كيد لخايون أبي واتكا أي متسنيو مخنياتو دنيو خترخبو لمو نخوها بكم مع صخها كحو خفوتو لكم سلزبل سلزي كبرى سمعتي لو ما حدارنا أبز حق زي مسريتنا يو ألنا دو يلنان زبل رأسنا خنفتشي قبعنا إذا بها رزن حرزي ما عبيلنا نحدارنا نبحدقان ودو أخم زلنا أسأبيقنا كنستو علن كنقنزبيني قبعنا حدارك جمرو تعميم دناخي إذا حق تاتزي نحداركا كم عندو غينو انتزي حيزوه نبحدقات أتو أخم زلخا كتفلت ألكا أتومي أخلا نستمهرو سبات ويمتس أمتي حدارو من دعبي عندها معبلي بزحات نتحدار تي كبهو وخلو نرئي سلزي خاب قزا رسنا حليفنا نخالو تار ايان خونولو إذا حق سي أب حدارنا مزهوليو سنوع مسارة عيزنا سلنقو عس دقنا خابانا إذن قرزي محاروو نزق تصل زي مسرتو حدار دما بزا حق سي حيزوم سلزي قو عزو كتسال ولدو عووت حدار زبك حدار حيزو نخنبر ار ايان خونو يا أخلا نمبال اتزع عبي حدار سنوع كوينو كنبر زقوبر حق مخانو أصبيقنا خنستوع لالنا إذا دماء تسألي خا ترغبو ويا أملاخ يا أخلان مبال ذب البحر هابا نيلكا ترغبو عيكونن انتاي دا ناتكا وساني يدليكا اتازلاتني تأخلانيا بقى حداري كنابر بقون حداري كمرح يخيلي دكي كعبي يخيلي إذا نيبكا نزلخا بارخ اللي إلنا أنا أملاخ كن أمونو خلنا إذا أبهر دماء زبارخ أملاخ نتوم زدليو دماء ببارخ سلسقب أملاخ سلزخوني حدارنا سنع كوينو نبزحات أرأي خوينو برخة زلوه سلام زلوه عرفت زلوه حدار كنمرحينا بزحسب قصون حدار عووت حدار سنو حدار كمرحي مني قن يا أخلا نزب بها البحري أب حدار كا انت زي معبيلو إذا حق زي نت حدار انت زي مسريتوا كل قزي نوود كف قدس كاي خاتخي سلزو خبرا سمعتي لو مين نزي نقرز خون السوع لا أسبيقنا يقب بأنا يا أخلا نزي مبال كسع كندي اعناه مخانو زي عقب بحري حيزنا خنقو عاس كلنا ون كسع كندي نعنو خمزلنا كنستوع لن كنردان يقب بأنايو سلزي أملاخ نحدارنا خنمر حلاف النتيبون نالو سبعي بينو سبيت بينا
ዝተዋሃቦም ሓላፍነት ኣይኮነን። እዚ ነቶም ክልተ መፃምድቲ ዝተዋሃበ ክቡር ሓላፍነት እዩ። ስለዚ ንሕና ነዚ ሓላፍነት ዝተረዲእና ኣብ ሓዳርና ብዘለና ኩሉ ይኣኽለኒ እዩ ኢልና ንኣምላኽ ከነመስግን ክንጅምር ከለና፣ ብዘለና ክንዓግብ ክንጅምር ከለና ሓዳርና እንዳጠጥዐ እንዳለምለመ ይኸይድ። ምክንያቱ ከምቲ ኣብ መዝሙር ዳዊት ምዕራፍ ሓደ ዝበለና ከምታ ኣብ ገምገም ሩባ እተተኽለት ኦም ንኸውን፣ ብዙሓት ድማ ካብዚ ፍረዚ ይካፈሉ። በዚ ድማ ሓዳርና ፀኒዑ ንብዙሓት ኣርኣያ ይኸውን። ስለዚ ክቡራት ሰማዕቲ፣ ሎመዓልቲ ንሓዳር ካብቲ ፅኑዕ ኮይኑ ክነብር ዝገብሩ ሓቀታት ሓደ ይኣኽለኒ ምባል ኢና ተማሂርና። እዚ ሰማሃርናዮ ኣብ ግብሪ ከነውዕሎ ሓዳርና ቤን መንገዲ ይምራሕ ኣሎ፣ ኣበየናይ ሓቂ ተመስሪቱ ኣሎ ኢልና ክንሓስብ ይግባኣና እዩ። ስለ ሰማዕኩምኒ እግዚኣብሄር ኣብዚሑ ይባርኽኩም። ሓፂር ጸሎት ክንጽሊ ኢና። እግዚኣብሄር ኣምላኽ ነመስግነካ ኣለና፣ ንሓዳር ጽኑዕ ኮይኑ ክገብርዎ ካብ ዝግብኦም ሓቅታት ሓደ እዚ ኣኽለኒ ዝበሃል ባህሪ ምብዕባል ምሂርካና ኣለኻ እሞ ኣብ ሓዳርና ኩሉ ይኣኽለኒ ዝብል ባህሪ ሒዝና በዚ ሓቂ እዚ ድማ ንሓዳርና ጽኑዕ ኮይኑ ክነብር ድልዋት ክንከውንን ነዚ ድማ ክንውፈ ክድግፈና ንጽሊ። ስለ ሰማዕካ እናተመስገን ብስም የሱስ ኣሜን። ኣገዳሲ ሓበሬታ ዋና ክንሪኦ ከለና ካብ ኩሉ ግዜ ንላዕሊ ብጸሎት ገጽ ኣምላኽ ክንደልየሉ ዝግብኣና እዩ። እቲ ድለይን እሞ ክርከበልኩም እየ ዝበለና ኣምላኽ ይጸባበየና እዩ ዘሎ። መድሓኒና ኣብታ ናይ ዜሮ ሰዓት ክስቀል ንጎልጎታ ክኸይድ ተደቢሩ ኣብ ዝጽልየሉ ዝነበረ ህሞት እቶም ደቀ መዛሙርቲ ብጓሂ ረዚዞም ደቂሶም ምስ ረኸቦምሲ ሓንቲ ሰዓት ዶ ክትነቕሑ ኣይከኣልኩምን? ኣብ ፈተና ከይተኣትውስ ንቕሑን ጸልዩን እዩ ዝበሎም። ልካ ዘይምጽላይን ኣብቲ ነቓዕደው ዘይምባልን ኣብ ፈተና እዩ ዘእትወካ። ሰብነነዌ ብሓቀኛን ስቡርን ቅጥቅጥን ልቢ ምስ ጸለዩስ ናይ ሞት ፍርዲ ኣዋጅ ናብ ብህይወት ንበሩ ዝብል ብስራት እዩ ዝተቐየረሎም። ኩነታትናን ኩነታት ቀርኒ ኣፍሪቃን ካብ ነፍሲ ወከፍና ስውር ኣይኮነን። መፍትሒ ኩሉ ከዓ እግዚኣብሄር በይኒ እዩ። ደጊም ካብ ድቃስናን ምንብዕዛዝናን ንበራበር እሞ ብዘያፈላለይ ዓሌትን ቋንቋን ጾታን ዕድመን ብሓደ ልቢ ናብቲ ኩሉ ከኣለ ኣምላኽ ንመሃለል። ሽዑ እታ ንምድሓን ሓጻር ዘይኮነት ኢዱ ደበኺኢላ ህይወትናን ኩነታትናን ክትቅይሮ እያ። ደጊም ግዜ ከይወሰድና ዋዕል ሕደር ከይበልና ከም በዓል ዳንኤልን ነህምያን ተከኣልና ጾም ወሲኽና ካብኡ ተረፈኽ መዓልታዊ ኩሉ ኣወንዝፋ ቤልና ኣብ ቅድሚኡ ኣወውሻ ጠና ብምእታው ብትሕትናን ብንዛዝን ንሓንቲ ሰዓት ንንቃሕን ንጸልን። ጸሎት ሓይሊ ስለ ዘለዎ ብምሉእ ልብና ናብኡ ተመሊስና ብሕብረት ገጹ ምስ ንደሊ ብርግጽ እቲ ኣንጠልጢሉ ዘሎ መዓት ተቐንጢጡ መልሲ ጸሎትና ኣብ ሓጺር ግዜ ክንሓቁፍ ኢና እሞ ሃየ ንምንብርካኽ ንዳሎ። ስርሑ ከምዘይጋገሪ እዩ ኣይጋገሪ ለፀዊዕ እዩ ከምዘይጋገ ወዘይሪ እዩ። ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና። ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና @yahoo.com ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @salamna.org ኢልኩም ስደዱልና። ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም። ዓስክን ከምኡ ኾይኑ ወይታየ ፍቕርኻ ካብ ሰብ ኩሉ ይፍለ ወይታየ ዲናትካ ብዙሓትዮም ኣብ ምድሪ ፍቕሪሎና ዝብሉ ንዘፍቀሮ ዘፍቅር ኣስተሳ ኢኑ
أسكن كم أخيلو قويتاي فرغا كابسب كلو إفل قويتاي ثيناتكا كدف كن فقر خاد حين كن تفات وود غا يسوع صار حين كن انت مويه كسرب بزعباتي فقر خا في اكوا تدليني ما غير كات ملسني فقري خا كلو جيز زيت لهو فقري خا فقري زعباتي فقرها تافي إهكوا تدليني ما غير كهات ملسني فقري إخا كلو كيزيزي